سلام تخطاتلتنا هذا الشانل كما تخونوا لو من كلنا نشتينان عبينان كتعبينان تحساسبانا ويلبونانا كتسفحن تقل يا زبل كوارسي إذا غريبة زلغو بزعبا لبونا كنزارب تخينا متشم كل جزء كابتم زلبومن زحيلون عوتاتن زخون السبات كنمهارن كنسمعن تخيلنا أسرم دماغن كتل تخيلنا نابزلا على درجة بس أنا غلينا إليه زامناني نايلومي أسروك نكتل إلى عديمكم زلغو وورن بافت يكون وورن بافت بعد ما كبابي ود 89 عام تبيلي يخون أب عالم كابتم زهبتمو بلبونا وين كابتم زلبوم زغطر على كل دما أزيو هبتم كنسو بتحتنو دما كابتم أزيوم زلا على كبر زوهابهم سباتيو سلازي أب كل صلاتنا هيوت نعانا أبزلنا درجانا هيوتنا كحجزنا زغد زهبنا مغرينا غنرمو كينا وحكو كتا أبتو تمرتات خناتو قداميتي لبونا وي wisdom from Warren Buffett يعتبل تقداميتي on earning زعبا أتاويتات وي كاب زعبا قطعبا أتاويتات كما كركور لورن بافت تايبل never depend on single income make investment to create a second source أبي وتكايبل نقول لك زي أب حدا أتاوي وي أب حنت منشي ناي أتوت أي تمركز مخنياتو يبرقص تحنت ندرتا عبيسا كاب حنت إلى ما يتصد كاب حنت إلى تستي عدسي تعيلان تتدفينا بتسمخ تودع تغليا لك نسخ دما وينسخ دما من جنا أتاويخ حنت كوني يبلون يس انتهيدا كمي مالوتي دا انتهيلنا تايبلنا كابت من حنت تاوت رغبز اللي جنزب ويتوت تهتكيمكا أب نفسها أب كال نجار إنفست بمقبار كال من جنا أتاوت رغبول لمن جدي كتفتر الله كايبلنا حنت من أتاوي مركب كابت عم تصبغيو أبعد رايجن تحاليخك أي تنبري بلنا بزعبا saving ويكا مهلال كزارب كل ورن بافت do not save what is left after spending but spend what's left after saving ገንዘብ በዝም በትኒ ከአታው ክልወኪ ዝከአል ይብለና እንተኾነ ካብተን ዝመጻኻ ገንዘብ መጀመርያ 10% ድዩ 10 ድዩ 30% ቅድም ከተዋህልል ክትክእል ኣለካ መብዛሕትኡ ሰብ ግን እንታይ ዝገብር ገንዘብ ምጽም ሰብ ደሞዝ ምጽም ዝበሎ ባሽ አቢላ ፊው ምናልባት ቁርብትለ የሚሰረፈ 100 ድዩ 200 ንዓን ከቐምጥ ይዝደሊ ወረን ባፈት በንጻሪ ይብለና ገንዘብካ ምጽም ዝበለካ መጀመርያ ንመጻኢኻ ንህይወትካ ከተቐምጥ ክትክእል ኣለካ ነቲ ዝተረፈ ገንዘብ ሽዑ ተደሊኻ ናብቲ ትገብሮ ተደሊኻ ናብቲ ትገብሮ ተደሊኻ ናብቲ ትገብሮ ስለዚ መጀመርያ ገንዘብ ምስ መጸካ ኣብ saving and investment ከተተኩር ኣለካ ነቲ ዝተረፈ ድማ ዘድልየካ ነገር ክትገዝእ ትኽእል ኣለካ ይብለና በንጻሩ ክንሓስብ ከም ዘለና የዘኻኽረና ሳልሰይቲ ብዛዕባ spending ወይ ካብ ብዛዕባ ምጥፋእ ናይ ገንዘብ ክዛረብ ከሎ if you buy things you don't need soon you will have to sell things you need ዘድልየካ ንብረት ገንዘብካ ኣብ ዘድልየካ ወይ ቀጥታ ንዓኻ ግድን ዘድልየካ ዘይኮነ ንብረት ንምግዛእ ትጥቀመሉ እንተለኻ ድሕሪ ዝተወሰነ ግዜ ዘድልየካ ንብረት ክትሸይጥ ክትግደድ ኢኻ ይብለና እኹል ገንዘብ ዘየቐምጥ ሰብ ገንዘቡ ዝብትኖ ሰብ ኣብ ገለ ነጥብና ህይወቱ ገንዘቡ ስለ ዝብትኖ ዝነበረ ወይ ትብትኖ ስለ ዝነበረ ዘድልያ ነገር ንኽትሸይጥ ወይ ድማ ኣብ ዕዳ ንኽትኣቱ ክትግደድያ ክትግደድዩ ገንዘብካ በገባብ ትድሒዝካዮ ኢሉ ይመኽረና ወረን ባፈት ታራብዓይቲ ብናብ ዛዕባ ቁጠባ ናትኹን ብዛዕባ ቁጠባ ምኽርናትኹን ሰምዕ ከለና ኦን ኢንቨስትመንት ንወረን ባፈት መቸም ብኢንቨስትመንት ትዝለዓለ ለውጥ ትዝለዓለ ዕብየት ዘምጽእ ኣብ ስቶክ ማርኬት ትዝለዓለ ክብሪ ዝወሃቦ መብዛሕትኡ ሰብ ኣብ ስቶክ ማርኬት 10% 7% 8% መክሰብ ተረኺብካ ዓብይ ጽቡቕ ነገር እዩ ዝቑፀር ወረን ባፈት ግን 30 ዓመት ሬከርድ 10% ሪተርን ናምጽእ ዝኸደ ዳርጋ መወዳድርቲ ዘይርከቡ ዓብ ክብሪ ዝወሃቦ ኣብ ስቶክ ማርኬት ስለዚ ሌጀንድ እዩ ዝለዓለ ክብሪ ዝወሃቦ ኣብቲ ኢንቨስትመንት ዓለም ክንርኢ ከለና ማለት እዩ ንዑ ገዲፍና ግን ብዛዕባ ኣይናዩ ትዝበለጸ ኢንቨስትመንት ኣብ ህይወት ትዝበለጸ ኣበይ ገንዘብና ክንዋፍረ ንኽእል ኢሎም ምስ ሓተትዎ እንታይ ኢሎም ዶንት ኦኬ ምስተኻለይቲ ኣትኸይታ ኣብዚ ኣይፅሓፍኳን ኣለኹ ኣበይና ገንዘብና ኢንቨስት ክንገብር ዘልዎ ዝብለዓለ ኢንቨስትመንት ኣብ ርእስኹም ኣብ ነፍስኹም እዩ ምክንያቱ ንሱ ዝወስዶ ሰብ ስለዘየለ ይብለና ቀፂሉ ድማ ብዛዕባ ኢንቨስትመንት ከመይ ክንገብር ኣለና ምስ ዝበሎ እንታይ ኢሉ መኺርዎም don't put all your eggs in one basket ኢልዎም እታ ናይ ኣብ ነፍስኻ ኣብ ታሕትላ ኣባኸ ጠቕሰየ ሰው ኩሉ ገንዘብካ ኣብ ሓደ ጀንቢል ኣይተቐምጦ ኣብ ሓደ ቦቶ ኣይተቐምጦ ሓደ ገዛ ብኩሉ ሴቪንግ ናትካ ኩሉ ገንዘብካ
ኢንቨስት ጌርካ ገዛውን ክትገዝእ የብልካን ዝኾነ ዓይነት ኢንቨስት ትገብረሉ ብሙሉእ ገንዘብካ ዝወስድ ክኸውን የብሉን እዩ ዝብል ወረን ባፈት ስለዚ ቁሩብ ዳይቨርሲፋይ ክትገብሮ ኣለካ ምክንያቱ ሙሉእ ገንዘብካ ኣብ ሓደ ነገር ተጌርካዮ ንሳ እንተ ዓንያ ብዝኾነ ይኹን መንገዲ ተሰይራ ሙሉእ ቁጠባኻ ስለ ዝስበር ዓብይ ክሳራን ዓብይ ዕንወትን ከምፃልካ ክእል ስለዚ ኩሉ ግዜ ገንዘብካ ኣብ ሓደ ጀንቢል ኣይተቐምጦ ኢሉ ይመክረና ብዛዕባ ቁጠባ ክመክር ከሎ እዚኣ ትምህርቲ ግን ብዛዕባ ኩሉ ፅላት ናይ ሂወት እያ እታ ካልአይቲ ምክርናቱ learn to just sit and think መብዛሕትኡ ሰብ ኣብዚ እንነብረሉ ዘለና ዓለም ኮፍ ኣይትበል ስኢልካ ዝና ኣይትበል ስራሕ ወዲ ተንቀሳቀስ ገለ እዩ ዝብለካ ዋላ ኣብ ስራሕ እውን ኩሉ ከምዛ ዓይነት ፊሎሶፊ ዘለዎ ወረን ባፈት ግን እንታይ ይብል ንሂወትና ዝተወሰነ ግዜ ስቕ ኢልና ኮፍ ኢልና ንክንሓስብ ክምህራ ክንክእል ኣለና ይብልና ወረን ባፈት ካብ ናቱ ተመክሮ ጥራይ ክብል ከሎ እዚ ዝብሎ ዘሎ ሓሳብ ብብዙሕ ሪሰርች እውን ዝድገፍ ምዃኑ ክነግረና እዩ Most people mistakenly believe success comes from working insane hours rather than preserving through a habit and hard work. መብዛሕትኡ ሰብሲ እንታይ ዝብል እምነት ኣለዎ ኣብ ሂወቱ ዓወሲ ዳርጋ 10 ሰዓት 12 ሰዓት 16 ሰዓት 18 ሰዓት ብምስራሕ እዩ ክመፅእ ዝኽእል ኢሉ ዝኣምን ስለዚ ብዙሕ እቶት ንክትእቱ ወይ ዕብየት ንክተምፅእ በቃ ኣዝዩ ብዙሕ ግዜ ክሰርሕ ኣለካ ዝብል እምንቶ እዩ ዘለዎ ጌጋ ማለት ኣይኮነን ስራሕ ሕማቅ ንብል የለናን ግን ዕብየት ናትካ ብዙሕ ሰዓታት ብዙሕ ግዜ ብርቱዕ ስራሕ ብምስራሕ ጥራይ ክኸውን ኣይኮነን እዩ ዝብል እቲ ናይ ወረን ባፈት ፊሎሶፊ ካብኡ ንላዕሊ ዝኸደ it's uncommon to just sit and think ኣብ መብዛሕትኡ ሕብረተሰብ ክንሪኦ ከለና ኣብ ሓደ ቦታ ኮፍ ኢልካ ምሕሳብ ጥራይሲ ፅቡቅ ነገር ኣይቁፀርን እዩ ከምዚ ትልኪት እዩ ዝቁፀር you think I got too much to do to just sit and think this is a fixed mindset and you should develop a growth mindset ስለዚ ኣብ መብዛሕትኡ ሕብረተሰብ ክንርኢ ከለና ይብለና ኣብ ሓደ ቦታ ኮፍ ኢልካ ምሕሳብ ጥራይሲ ከም ስንፍና ወይ ድማ ግዜ ዘይብልና ኮይኑ ይስምዓና ምክንያቱ ብዙሕ ነገር ስራሕ ብዙሕ ነገር ተጌርና ብዙሕ ተሰሪሕና ብዙሕ ተተዋሲና ብዙሕ ነድምዕ ዘለና ይመስለና ግን ኣብ ሂወትና ኮፍ ኢልና ክንሓስብ ክንክእል ኣለና ይብለና ምክንያቱ እንዳራ ሓሲብካ እዩ ሂወትካ ዝፅበቅ ወላ ትዝዓበየ ትዝበለፀ ናይ ቢዝነስ ወይ ናይ ዕብየት መፅሓፍ think and grow rich ትብል ሓሳብካ እዩ ዘህብትመካ ሓሳብካ እዩ ዘዕብየካ ሓሳብካ እዩ ናብ ዝበለፀ ዝወስደካ ይብሉ ስራሕካ እዩ ዝብል የለን ቅድም ክትሓስብ ኣለካ ድሕሪኡ ክትሰርሕ ኣለካ ሓሳብ ንበይኑ እውን ዘምፅኦ የብሉን ኣብ ሃዋሁ ክትነብር የብልካ ግን ኩሉ ግዜ ብሓሳብ ክጅምር ኣለዎ እንታይ ይብሉና ኣለዉ A study found that success in almost every area in human endeavor can be dramatically influenced by how we think about our talents and abilities. Had Abi research at Stanford University psychologist Carol Dweck ዝተባህለ ዝተገበረ እንታይ ይብለና ኣሎ ኣብ ዝኾነ ይኹን ፅላት ናይ ሂወት ዓወት ዝበሃል ወይ ለውጢ ብምንታይ ይመፅእ ኢሉ ኣተሓሳስባና ወይ ከዓ ደረጃ ንቅሓትና ብዛዕባ ክእለትናን ፀጋታትናን ኣብ ዘለና ነገር ማለት እዩ እንታይ ማለት እዩ ኩሉ ግዜ ክንሓስብ ክንክእል ኣለና ሓሳባትና ድማ እንታይ ይገብረና ኣሎ ነቲ ክእለታትናን ዘለና ፀጋታትንሲ ኣብ ኢድና ምዃኑ ለውጢ ክንኣምን ክንክእል ኣለና እንታይ እዩ እዚ ሓደ ሰብሲ ዝኾነ ነገር ምስ ኣጋጠመ ኩሉ ነገር ኣነ ይክእሎን እየ ክገብሮ ይክእልኒ ካልእ ነገር እዩ ዝርዮ ብካልእ ነገር እዩ ዝልወጥ እንድሕር ንብል ኮይና ሓይሊ የብልና ንኣብነት ቀልል ዝበላ ኤግዛምፕል ክወክም ኣብዚያ ግዜ እዚያ ኣብዚ እዋን እዚ ኮቪድ-19 ወይ ኮሮና ቫይረስ ዝበሃል ንብዙሕ ፅላት ናይ ሂወት ጠጠው ኣቢልዎ ኣሎ መብዛሕትኡ ሰብ በቃ ካብ ኣምላኽ ዝወረደ መዓት እዩ ንገብሮ የብልናን ይብል ኣሎ ካብ ኣምላኽ ዝወረደ መዓት ክኸውን ይኽእል እዩ ኣይከውኒ ኣይብልኒ ኣነ ዝፈልጦ ስለዘይብለይ የግዳስ ንስኻ ወይ ንስኹን ሓይሊ ለካ ነዚ ሕማም ከተጠው ከተብሎ ክትቋፀሮ እንታይ ትገብር እቲ ዝብሉና ዘሎ መከላኸሊ መንገድታት ጥዑይ ኣመጋግባ ክህልወና ኣሎ ኢድና ክንዕፀብ ኣለና ካብ ሰባት ክንርሕቕ ኣለና ኣብ ገዛ ኮፍ ክንብል ክንክእል ኣለና ካልእ እውን ነቲ ዝወሃብ ሓበሬታ ፅሩይ ሓበሬታ ወሲድና ስድራናን ቤተሰብናን ክንከላኸል ንኽእል እቲ ዝለዓለ ኸ ኣብ ገዛና ከለና ክንመሃር ክንዓቢ ካልእ ነገራት ክንገብር ቢዝነስ ክንሓስብ ክንፈጥር ክንፅዕር ከለና እቲ ዘሎ ፀገማት ንኻልኦት ሰባት ፀገማት ኮይኑ ጠጠው ኣቢልዎ ሙሉእ መዓልቲ ዘይጠቕሞም ዜናን ወረን ቤላቤሎውን ክሪኡ ከለዉ ንስኻ ግን ንዓኻ ዝጠቕመካ ብምጥቃም ኣብ ሂወትካ ዝለዓለ ለውጢ ከተምፅእ ትኽእል እዚ ድማ እቲ ግሮዝ ማይንድሴት ኢሎም ዝዛረብዎ ማለት እዩ
أتاسالتي تنبنا وارن بافت invest in your development بستخالة كامتن جزية جنزب كالت أجاتات نعبيت ناتكا invest قبرلو لك مبزحتنا جنزب أبي نطف أبكدان أب نبرتنا جزا مكينة جزا مجزا أب نفسنا invest مقبارنا إلا مدنا مزحفونا ينجزنينا مزحف بتروح ده ترغيبنا كيت كا مزحف جزيخا من باب إلا مدنا حراي استحن قرفوا بناصة تمرتز كمزيك تقريبنا له جزية invest جرنا ناس تمرتز ممكن مهارين دلنينا فزي نفس وقف كمزة عينة تمرتك تسمع كلها بزح فلتات كتقسم تخلي غازها رقتي معناته إذا تمرتزي حكا بحدا بعالمنا زلا عليه درجة ناينك حتى بسلتن زي بس حياة ما تزعلها نزيع فيديوز سمعي كابتم نزي فيديوز كسمعوا زي كل سبات زلا على advantage له معناته بفلاي كمسمع تبقيسو دما أبي هوتو كنت أبارقو أبي هوتا كتنبرو تجميرة عبلوتي كم زخل رجس أني كابي فليتيو بعلي معال توزع عبيولو زلو تمرت فلوس أنا مالتي. So the most important investment you can make is in yourself. ناي بافت تقصي تزرع عليه زبالة تزرع على مخصب زلو investment أب نفسها أب تحساسبها أفلت تقبريب لنا. That includes choosing the right education, training to propel you forward in life and business. So التزبالة investment نقول كلنا كتمهار لك صبغ زخونة تمرتي صبغ زخونة training صبغ زخونة نكحات مصحفت من باب الزد ما أبي وتك personal and professionally زلا على درجة بكم سب كمون business نخص فتر زلا على أدل لك. One way to become worth 50% more than you are right now is to develop in your communication skills. ورن بافت بطريق هيوتو تدقاقا مزبلا نقرت له أبتزل خايو بزي قدس أبتزل خايو درجة 5% نلعلك كتوسق تدلي خايب لك قدامك تتكرول زلك communication ركبات مسبات بخمي تزرارب زررب مسب مالتي إذا انتهي لنا له كال سكيلنا كخالف فلتتنا كخي الرخا كمي جير كمسب تردادات راين تأريخا درجة قطبخا درجة هيوتك ب5% كوسخي خلي بلنا زي مسبات بخمية الرغب كمي جير كمس نفسخا انتهي تزاربونا قداسي communication مالت مسبات تزاربت رايدي كونس مس نفسخا تا عينت قوانقوة تتكامون أقداسي بلنا. Buffett invested in improving his communication skills at early age, which he says has increased his net worth. Warren Buffett حفارن مسبك زاربن أبقى مسبك زاربن زي كل سبيني ريبن. أبتجز يتنيش تيكلو أب حد تمهرت قيدو بزعبا كميجر كاتزارب كميجر كاب مسبت زارب ترينينج مسوسة إز زوسات كوت مرتن بعلو ترايلو أبيوتي نتزلني كطبعا نتزلني هوت عبي استوات أونيرو سلزي كل سب عب نفسي إنفستيجيرو نتزدليو زلو درجات مرتين خبصحو كم مهارلون كعبيلون كورس كوست مسحف كنبب كمز فيديو كسمع كم زلو يتحساسب مالتي. رابعتي دما get the right friends. مسمن تقرب من مخان كخنا قركا مسمن كم تخيل نقرني عرك سبار نقع بزع مسلا يزلنا. مكايتخا أبي وتكا أبص الوالوم ورن بافدما زي به ترير زاربلو نجاري. If you choose to surround yourself with better and smarter people, learn from their success and habits, absorb their knowledge, and then you will become better and smarter yourself. مسبات كباخاز بولتو كباخاز نفعو كباخا فلتأزلهم كباخا نكحزلهم سبات تقرب ندعوين كتخين دعوين كابلنا كابتناتهم عود كابتناتهم لمدتات كتمهاريخا كابتناتهم تمكرو كتمهاريخا نسخادما زبالة أسبن زبال حسبن زحية لسبن كتكوني خايبلنا له بستخال متن كباخا مزبلتو سبات عدل تلك مالتي مس كباخاز تعطو سبات تخيل دعوين كاجن يس سوم كباخا كرغبيا بدعم صبغ دماي نسخاجن كتلعل شطقم كفتر الكايو سلازي بستخال متن ولا نسخا كاب أزيوم قلطفات بقلطف زقوي زلو خيط كاتشرا موصا حشاكا كاب دقيسوم زلو خيط كقداماي موصا زي خب تقمولا لكم كاباهم زبلتو كاباهم زعيلو ولا سخم تحت كلهم تكونوا مسؤوم تحركيتكم مسؤوم تقريبكم زل عليه وصيت كم صالنا يخل كاب جينا دي تبغسو زلو جينا تحت زلو مسؤوم كيده قداماي وصي زبل سلازي ازيا كل غزي تقمولا لكم كاباخا زبل انا كل غزي زكاتاتلهم اصبقون كابين لعل زلو كابين لعل انا جينا أبتقوم زي قربكو زلوخن كم عين سبات يزكاتاتل ورن بافت حدا كابامي سماي مدرني في الليل نكحتنا تحساسبانا درجة قطبو أنا قد everything نسوس قبرو يمهارو يسمعوك
كمو كونتو نسو زخطلو من قد كخطلو دما يفتن بعقمي دما حقوس هيوت عوت هيوت نخنبر يحجزنن قصال دما ناو قصين الخير يدفعفعنن على مالتي. Buffett said it pays to hang around with people better than you because you will move upward. እንታይ ካይብለና ኣብ ነዊሕ ጉዕዞ ካባኻ ንዝበልፁ ምስኦም ምኻድ ዓብይ ኣስተዋፅኦ ኣለዎ ምክንያቱ ሂወትካ ንላዕሊ ገፃ ንክትከይድ ስለ ዝሕግዛ ይብለና ማለት እዩ በንፃሩ ይብለና on the flip side if you hang around with people that behave worse than you pretty soon you will start sliding down the pole ካባኻ ምዝሓምቁ ወይ ከ ናብ ሕማቕ መኣዝን ዘለዎም ሰባት ከይተደሊኻ ተጀሚርካ ድማ ይብለና ወይ ተጀሚርኪ ኣብ ሓፂር ግዜ ሂወትካ ንታሕቲ ገዛ እንቆልቆይላ ታሕቲ ገዛ እንቆልቆይላ ኣብ ዝኸፈ ደረጃ ክትወድቕ ምዃና የተሓሳስብ ማለት እዩ ተሓምሸቲ ምኽሪ ናይ ወረን ባፈት read like crazy ወረን ባፈት ኣብ ዓለም ብሃብቱ ብስነ ስርዓቱ ብትሕትኑ ጥራይ ኣይኮነን ዝፍለጥ ብለጋስነቱ ጥራይ ኣይኮነን ዝፍለጥ ብዘንብቦ መፅሓፍቲ መወዳድርቲ ዘይርከቦ ሓደ ሰብ እዩ ኣብ መዓልቲ ክሳብ 500 ፔጅ ገጻት ናይ መፅሓፍ ዘንብብ ፍሉይ ሰብ ምዃኑ እዩ ዝንገረሉ ዝያዳ ክብሪ ዘህቦውን ዘረቡ ኩሉ ግዜ ልቦና ነፍሲ ወከፍ ዘውፅኦ ቃል ኣብ ልቦናን ኣብ ትሕትና ምዝ ሰብ ዘሎ ፍሉይ እዩ ብጣዕሚ ንዓለም ዘገርም ትሕትና እዩ ዘለዎ እዚ ኩሉ ቢልዮነር እዚ ኩሉ ሃብቲ ከለዎ ኣዝዩ ኖርማል ሂወት ዝነብር ኦፊስ ይኹን ዝነብረሉ ገዛ ዝውሮ መኪና ዝበልዖማ መግቢ ዝሰትዮ ማይ ኩሉ ቢል ጌትስ ገለ ካብቶም ሃብታማት ናይ ዓለምና ብዛዕባ ወረን ባፈት ክዛረብ ከሎ ወረን ባፈት ሂወቱ ቀሊል እዩ ብቐሊሉ ክነብር ስለ ዝኽእል ኢሎም ኣብ ዓለምሲ ቺዝ በርገርን ኮካኮላን ክሳብ ዘይከበሩ ወረን ባፈት ፀገም ክጋጥሞ ይኮነን ኢሎም ምክንያቱ حسر ነገር እዩ ዝነብር ብሕሱር ብውሕድ ገንዘብ እዩ ዝነብር ኢልዎ and I love that ኣነ ከም ሰብ መጠን ብሕሱር ሂወት ክነብር ዝኽእል ሰብ ብምዃኔ ኣዝዩ ዘኹርዓኒ ኖርማል ሂወት ክነብር ዝኽእል ስለዚ ብውሕድ ክነብር ስለ ዝኽእል ብዙሕ ክረክብ ከለኹ it's okay for me ስለዚ እዚ ድማ ካብዞም ዓበይቲ ክኢላታት ክመሃሮ ዝኽኣልኩ እንታይ ይብለና ኣሎ he spends 80% of his own day reading and he suggests that anyone hoping to achieve similar success should read 500 pages ዳርጋ ሓደ ግዜ ክሳብ 80% ግዜኡ ኣብ ንባብ ተፀሚዱ ዝሕልፎ ይባሃል ስለዚ ኣብ መዓልቲ ድማ ብውሕድ 500 ከማይ ክትኮኑ ክንዳይ ክትፈልጡ ተደልይኹም ኢልዎም ሓደ ግዜ ወላ ሓንቲ ምስጢር የብሉን 500 ፔጅ ንመዓልቲ ከተንብቡ ክትክእሉ ኣለኩም ኢልዎ ስለዚ ከነንብብ ብዙሕ ግዜ ናይ መዓልቲ እዚ ቪድዮ ናተይ ከም ንባብ ክትቆጥርዎ ትኽእሉ ኢኹም ምክንያቱ ውፅኢት ናይ ንባብ ስለ ዝኾነ ኣይተንብብ ማለተይ ግን ኣይኮንኩን ናተይ ቪድዮ ጥራይ ምኽታል ኣብ መዓልታዊ ሂወትካ ፍልጠት ኣብ መዓልታዊ ሂወትካ ኣብ ሓንጎልካ ንኽተእትዊ ዓብይ ዕድል ኮይንኩም ክኾነኩም ከም ዝኽእል የተሓሳስብ reading and learning are even more vital today ብፍላይ ድማ ሎሚ ንነብረሉ ዘለና ዓለም ናይ knowledge ናይ ፍልጠት ዘበን እዩ ናይ ክእለት ዘበን እዩ ስለዚ ብዘይ ፍልጠት ብዘይ ምንባብ ብዘይ ከምዚ ዓይነት ቪድዮ ወይ ካልእ ዓይነት ተመሳሳሊ ናይ ዕብየትካ ዝሕግዝ ፍልጠት ተደይረኺብካ ክትዕወት ክትነብር እውን ከቢድ እዩ everything is skill based ስለዚ ካብ ቀደም ንላዕሊ ድማ ክንፈልጥ ክንምሃር ቁጠባና ከነዕቢ ኣብ ኩሉ ክንብገስ የተሓሳስበና ማለት እዩ ስለዚ ከም ወትሩ እዚ ቻነል እዚ ጂድራር ኣተሓሳስባና ከም ግልናን ከም ሕብረተሰብን ካብ ዘለናዮ ንላዕሊ ገፅና ካብ ካልኦት ዝበለፀ ሕብረተሰብ ንክንከውን ብዓቕመይ ዘበርክቶ ካብ ብዙሕ ኣነ ዘንበብኮ ንዓኹም እውን ይጠቅም ኢለ ዝቕርቦ እዩ እንተተማሂርኩምሉ ርግፀኛ ሂወትኩም ክቕየር ከም ዝኽእል ብዙሕ ሰብ እውን ይቕየር ኣሎ ፅቡቕ ገበርኩም ስለዚ ከም ወትሩ ክፋል ናይ ሂወትኩም ጌርኩም ወሲድኩም መዓልታዊ ሓደ ቪድዮ ካብዚ ክትርእዩ ትኽኢልኩም ሂወትኩም ክቅየር ከም ትኽእል ርግፀኛ ኮይነ ይዛረብ እቶም ኣብ ቁጠባ ኣብ ፋይናንስ ኣብ ቢዝነስ ዕሙቕ ዝበለ ኣፍልጦን ለውጥን ክትገብሩ ትደልዩ ድማ ፕራክቲካል ክላስስ ወይ ከዓ ናብ ፕራክቲስ ዝወስድ ክላስ ኣብ drarhiwot.com ኣትኹም ክትርእዩ ትኽእሉ ብዙሓት ዝተምሃሩ እውን ኣብኡ እናቶም ርእይቶውን ክትርእዩ ትኽእሉ እናበልኩ ናይ ሎሚ ትምህርቲ ኣብ ዝወድየ ኣለኹ እዛ ቪድዮ እዚኣ ንሓውኹም ንሓፍትኹም ይጠቕማ እንተኢልኩም ፕሊዝ ሼር ኢት ምክንያቱ ንዖም እውን ሓድሽ ፍልጠት ከምፅኣሎም ስለ ዝኽእል ከም ወትሩ ተፈቲኹማ ናትኩም ፊድባክ ኣብ ኮሜንት ክፅበየ ናይ ሎሚ ኣርእስቲ ኣብ ዝወዲና ኣለና ኣብ ካልእ ክሳብ ንራኸብ ድሓን ቀኒ ይብለኩም ቻው